ኤርትራ በብልሽውና ካብ 180 ሃገራት ኣመበል 160 ከምትስራዕ ጸብጻብ ትራንስፓረንሲ ኢንተርናሽናል ኣፍሊጡ ሕቡራት ኢማራት ዓረብ ኣብ ኤርትራ ዝነበራ ወተሃደራዊ ማዓስከር ተዓጽ ከም ዘላ ተገሊጹ ኣሳት 80 ሚታዊት ህዝቢ ትግራይ ዝነብረሉ ገጠራት ሓገዝ ተሓሪምዎ ከም ዘሎ ሕቡራት ሃገራት ኣፍሊጡ ሰላም ዝኸበርኩም ተኸታተልትና እዚ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብ ኤርትራን ከባቢያን ኣብ ዝሓለፈ ሰሙን ሰራዊ ምዕባለታት ዝደስስ መደብናዩ ኣብ ናይሎም ትሕሶና ብተወሳኺ ኢትዮጵያ ምስ ሱዳን ንዘለዋ መስሓብ ንምፍታሕ ብቱርኪ ዘቕረበ ተበግሶ ሽምግልና ከም ትቕበል ኣፍሊጣ ባይቶ ጸጥታ ሕቡራት ሃገራት ኣብ ጉዳይ ትግራይ ብህፁፅ ከኣቱ ፕሬዚደንት ሩዋንዳ ፖል ካጋመ ፀዊዑ ዝብሉ ዜናታትን ካልእን ክንርኢና ኣብዚ መደብ እዚ ንዝፍነው ትሕሶታትን ካልእን ብሰፊሑ ኣብ መርበብ ሓበሬታ erena.org ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ ላይክ ሼር ብምባል ኣብ እዋኑ ክትረኽብዎ ከም ትኽእሉ ብትሕትና ክንሕብረኩም ንፈቱ ክሳብ ፍጻሜ ምሳና ክትጸንሑ ዝዕድመኩም ቢንያም ስምዖኔ ሰናይ ምክትታል ልዕሊ 3 ሰዋርሕ ዘቁፀረ ውግእ ሓድሕድ ኢትዮጵያ ምስ ወልዐ ክልላዊ መንግስቲ ትግራይ ብምፍራሱ ኣብ ሓያሎ ቤት ማእሰርታት ዝነበሩ ገበነኛታት ዛጊት ክርከቡ ከም ዘይከኣሉ ተገሊጹ ኮሚሽን ሰብኣዊ መሰላት ኢትዮጵያ ብዛሃቦ መግለጺ ኣብ 10 ቤት ማእሰርታት ተቐይዶም ዝነበሩ እስራት ብምህዳሞም ጥራይ ከያክል ዶኩሜንታት ናይቲ ቤት ማእሰርታት እውን ኮነ ኢልካ ከም ዝዓኑ ስለተገብረ ነቶም ገበነኛታት መቕራም ኣዝዩ ኣሸጋሪ ኮይኑሎ ኢሉ እቲ ኮሚሽን ካብ 10 ክሳብ 23 ጥሪ 2021 ናብ ዘካየዶ መጽናዕቲ እቶም እስራት ዝነበሩ ናብ ኩሉ ኩርናዓት ንትዞባ ፋሕ ብምባሎም ኣብ ዓበይቲ ከተማታት ትግራይ ስርቂ ዝምታ ጾታዊ ዓመት ዝኣመሰሉ ገበናት ክብል ካብ ዝገበሩ ምኽንያታት ሓደ ምዃኑ ገሊጹ ብዘይካቲ ኣብ ትግራይ ናብ ሙሉእ ኩርናዓት ዓሪጉ ዘሎ ግጭት ኣብ ካልእ ዞባታት ኢትዮጵያ እውን ዓሌት ዝመንቀልዩ ግጭታት እናዕበየ ይመጽእ ከም ዘሎ እዩ ብዝተፈላለዩ ወገናት ዝቐርብ ዘሎ ትንታነታት መትእታዊ መንግስቲ ኤርትራ እውን ኣብ ኢትዮጵያ ጥራይ ዘይኮነ ኣብ መላእቲ ዞባ ዝዓበየ ወጥሪ ከም ዝሰፍን ገይሩ ከም ዘሎ ይግለጽ ኣብዘን ዝሓለፋ 2 ሳምንታት ጥራይ 2 ግዜ ዘይወግዓዊ መብጻሕ ከም ዘካየዱ ዝነገረሎም ሰበስልጣን ጸጥታ መንግስቲ ኤርትራ ምስ ሰበስልጣን ኢትዮጵያ ኣብ ዘካየዱ ወዘተ ነዚ ዛዕባ እዚ ዘማእከለ ምንባሩ ምንጭታት ኤረና ይገልጹ ኣብቲ ርክብ ኣብ መንጎ ፌደራል መንግስቲ ኢትዮጵያን ክልል ትግራይ ዝተኻየደ ኩናት ቀልጢፉ መዛዘም ዘይምርካቡ ተወሳኺ ወተሃደራዊ ሓገዝ ኣብ ምግባርን ጉዳይ ሱዳንን ብዝምልከት ከም ዘተዩ ይሕበር ኣሎ ነዚ ብሓላፊ ሃገራዊ ድሕነት ኤርትራ ብርጌደር ጀነራል ኣብርሃ ካሳ ዝተመርሐን ሓደ ሜጀርን 2 ብርጌደር ጀነራላትን ዝሓቆፈ ምስጢራዊ ውዕደት ሰበስልጣን ኤርትራ ብዝምልከት ዝተጻፈፈ ሓበሬታ ምርካብ ሬድዮ ኤረና ቆላሕታ ሂባትሉ ከም ዘላ ክንሕብር ንፈቱ ኤርትራ ብብልሽውና ካብ 180 ሃገራት ኣብ መበል 160 ከምትስራዕ ጸብጻብ ትራንስፓረንሲ ኢንተርናሽናል ኣፍሊጡ እቲ ኣብ ዝተፈላለዩ ሃገራት ንዝፍጸም ብልሽውና መጽናዕቲ ዘቕረበ ኣህጉራዊ ትካል ኣብ ናይ 2020 ጸብጻቡ ዝተፈላለየ መምዘኒታት ተጠቒሙ ንኤርትራ 21 ካብ 100 ነጥቢ ሂብዋ እቲ ትካል ንብልሽውና ከም መምዘኒ ካብ ዝተጠቕመሉ ሓደ ነጥብታት ኣጠቓቕማ ስሩዕ ባጀት ግሉጽነትን ተሓታትነትን ኣብ ኣታዊታት ሃገር ኣጠቓቕማ ሃብቲ ሃገር ከምኡውን ብደረጃ ሰበስልጣንን ትካላት መንግስትን ዝፍጸም ዝርገት ሃብቲ ሃገርን ግቦን ማህብን ምቕባልን እዩ ኣብ ምብራቕ ኣፍሪቃ ብብልሽውና ቀዳማይ ደረጃ ሒዘን ዘለዋ ደቡብ ሱዳንን ሶማልን ኮይነን ነፍሲ ወከፈን 12 ካብ 100 ነጥቢ ብምርካብ ካብ 180 ሃገራት ኣብ መበል 179 ተሰሪዐን ዝርከባ ኣብዚ ዞባታ ዝዋሕደ ብልሽውና ዝረኣየላ ትበሃል ሃገር ሩዋንዳ ኮይና 54 ካብ 100 ነጥቢ ብምርካብ ብደረጃ ዓለም ድማ ካብ 180 ሃገራት ኣብ መበል 49 ተሰሪዓላ ኣብ ኤርትራ ማዕረቲ ኣብ ካልኦት ሃገራት ኣፍሪቃ ጉቦ ማህብን ምቕባልን ጉኑን ተርዮ ዘይምዃኑ ይዝረብ እንተኾነ ብኤርትራ ዘይፍሉጥ ባጀትን ተሓታትነትን ግሉጽነት ዘይብሉ ኣታዊታት ሃገርን እዩ ዘሎ ሕቡራት ኢማራት ዓረብ ብኤርትራ ዝነበራ ወተሃደራዊ ማዓስከር ተዓጹ ከም ዘላ ተገሊጹ ኣሶሺየትድ ፕሬስ ካብ ብሳተላይት ዝረኸቦ ኣሳል ብምስናይ ኣብ ዘቕረቦ ዜና ሕቡራት ኢማራት ዓረብ ኣብ ከባቢ ወደብ ዓሰብ ዝጸንሐ ማዓስከር ተፈራርስ ከም ዘላ ይመልኪቱ سعود عربن حبرات إمارات عربن ناب 2015 ኣብ የመን ኣብ ዝወልዕኦ መጠነ ሰፊሕ ኩናት መንግስቲ ኤርትራ ንዓሰብ ከም መናሃርያ ክግልገላሉ ስለ ዝፈቐደ ኣብ ማይት መራኸባ ከተፅዕነሉን ነፈርታ ድማ ትዕርፈሉን እያ ፀኒሓ
እንተኾነ ዘን ክልተ ሃገራት ዓረብ ኤርትራ ናይ ትርከበን 31 ሃገራት ድጋፍ ረኺበን ኣብ የመን ነሳት 6 ዓመታት ዘካየደው ኩናት ፍረ ከምጽእ ስለ ዘይከኣለን ብመንጎኝነት ሕቡራት ሃገራት ናብ ፖለቲካዊ ዘተ ክምለሳየን ተራየን ብዘይካን ከተማ ዓደን ንዝበዝሐ ክፋል የመን ተቆጻጺሩ ዝርከብ ሕቲ ብወታደራዊ ሓይሊ ክስዕሮ ዘይከኣለ ሃገራት ዓረብ በብሓደ ካብቲ ኩናት ክስሕባ ከም ጽንሓ ዝፍለጥ እዩ እታ ቀንዲ መራሒት ናይቲ ኣብ የመን ዝካየድ ዝነበረ ውግእ ዝኾነት ሕቡራት ኢማራት ዓረብ ሰራዊታ ካብ ዝበዝሐ ክፋል የመን ጠቕሊላ ክትስሕብን ከላ ከም መተካእታ ኣብ ኤርትራ ከም ዘሰልጠነቶም ዝንገረሎም ሚሊሻታት የመን ያዋፊራ ኣብዚ እዋን ድማ ኣብ ወደብ ዓሰብ ዝነበራ ማዓስከር ተዓፁ ከም ዘላ ይግለጽ ኣሎ ሕቡራት ኢማራት ኣምሳያ ናይቲ ንወደብ ዓሰብ ከም መናሃርያ ክትጥቀመሉ ምጽናሓ ንመንግስቲ ኤርትራ ክትህቦ ከም ዝጽንሐት ዝንገረሉ ሚልዮናት ዶላራት ኣብ ስልጠና ኣባላት ሓይልታት ኣየርን ባሕርን ኤርትራውን ክትተሓጋገዝ ምጽናሓ ይፍለጥ ኣቐዲሙን ኣፍሪካን ኢንተሊጀንስ ዝተባሃለ ፓሪስ ዝመደበሩ ማዕከን ዜና ተመሳሳሊ ጸብጻብ ኣቕሪቡ ሚኒስትር ዜና ኤርትራ አቶ የማነ ገብረ መስቀል በትዊተር ኣብ ዘመሓላለፎ መልእኽቲ ነቲ ናይ ኣፍሪካን ኢንተሊጀንስ ጸብጻብ ዘይቅኑዕን ሓሶት ዝበዝሑን እዩ ክብል ነጺግዎ ኣቕሸሽትን ኣረጋውያንን ዝርከብዎም ማሳት 200 ነበርቲ ባድመ ኣብ ከባቢ ባረንቱ ተኣሲሮም ከም ዘለው ምንጭታት ሬድዮ ኤረና ኣረጋጊጾም ካብ መፋርቕ ወርሒ ሕዳር 2020 ኣትሒዙ ልዕሊ 400 ዝኾኑ እስራት ካብ ባድመ ብመካይን ተጻዒኖም ናብ ባረንቱ ከም ዝመጹ ዝጠቐሱ እቶም ምንጭታት እቶም ኣሳት 200 ኣብ ከባቢታ ከተማ ብዝርከብ ቤት ማእሰርቲ ፕሪማ ካንትሪ ክተርፉ እንከለዉ እቶም ካልኦት ግና ድሕሪ ሓደ ሰሙን ናበይ ከም ዝተወስዱ ክፈልጡ ከም ዘይከኣሉ መልኪቶም ይኹን እምበር ናብ ካልእ ኣብያተ ማእሰርቲ ተሰጋጊሮም ክኾኑ ከም ዝኽእሉ ግምታት ከም ዘሎ ገንዚቦም ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብ ሰሙን እዚ ኣብ ኤርትራን ከባቢያን ዝተራዩ ምዕባለታት ምዝድህስስ መደብ ይኹም ዘለኹም ክቡራት ተኸታተልቲ ኣሳት 80 ሚእታዊት ህዝቢ ትግራይ ዝነብረሉ ገጠራት ሓገዝ ተሓሪምዎ ከም ዘሎ ሕቡራት ሃገራት ኣፍሊጡ ኣብ ሰብኣዊ ጉዳያት ዝነጥፍ ኣካል ሕቡራት ሃገራት ኣብ ዘውፅኦ ጸብጻብ ክሳብ 12 ለካቲት ኣብ ዝነበረ ግዜ መንግስቲ ኢትዮጵያ 53 ሰራሕተኛታት ትካላት ረድኤት ናብ ትግራይ ከኣትዉ እኳ እንተፈቐደ ዝበዝሐ ህዝቢ ዝነብረሉ ገጠራት ግና ዛጊት ሓገዝ ክበጽሖ ከም ዘይከኣለ ኣስሚሩሉ ኣብ ትግራይ ኣቐዲሙ ሳት 950,000 ህዝቢ ተጸባይ ረድኤት ምንባሩ ዘመልከተ ጸብጻብ ትካል ድሕሪ ምውላዕ ኩናት ኣሳት 1.3 ሚልዮን ህዝቢ ከም ዝተወሰኾ ነጺሩ ኣብ ርእሲ እዚ ብሰንኪቲ ኩናት ናብ ሱዳን ዝተመዛበሉ ሳት 61,000 ነበርቲ ትግራይ ከም ዘለዉ እውን ኣዘኻኺሩ እቲ ትካል ብተወሳኺ ነዚ ተኸሲቱ ዘሎ ህፁፅ ሰብኣዊ ሓገዛት ዝውዕል 116.5 ሚልዮን ዶላር ከም ዘድሊ ብምምልካት ዛጊት ተረኺቡ ዘሎ ግና 65 ሚእታዊት ወይ ድማ ኣሳት 76.2 ሚልዮን ዶላር ጥራይ ምዃኑ ጠቒሱ ይኹን እምበር ህፁፅ ሓገዝ ንዘድልዮ ኣብ ገጠራት ትግራይ ዝነብር ህዝቢ ሓገዝ ንኸይበጽሕ መንግስቲ ኢትዮጵያ ዕንቅፋታት ይቕጽል ከም ዘሎ ዝተፈላለዩ ወገናት ይወቕሱ ኣብ ሱዳን ኣብ ዝሓለፈ ሰሙናት ሒዙ ዋጋታት መሰረታዊ ሃለኽቲ ነገራት ክረጋጋእ ዝጽውዕ ሰላማዊ ሰልፊ ክካየድ ድሕሪ ምቕናዩ ኣብ 7 ዞባታት ሃገር ናይ ህፁፅ እዋን ከም ዝተኣወጀ ተሓቢሩ ብፍላይ ኣብ ዞባታት ዳርፉር ሰሜንን ምዕራብን ኮርዶፋንን ሰናርን እቲ ሰላማዊ ሰልፊ ናብ ናዕቢ ዓሪጉ ህዝቢ ናብ ዝምታ ምግብታትን ካብ መኽዘናትን ድኳናትን ብምውፋሩ ሰዓታት እቶቶ ተኣውጅሎ ብውሕዱ ብ10 ከተማታት ናይተን ዞባታት ኣብያተ ትምህርቲ ተዓፅዩ ክጸንሕ ተወሲኑሎ ኣብ ዞባ ቀይሕ ባሕሪ ብፍላይ ድማ ኣብ ከተማ ፖርት ሱዳን እውን ተመሳሳሊ ሰልፊ ድሕሪ ምክያዱ እታ ብዝተፈላለየ ናዕብታት ክትናወፅ ዝወርሐት ከተማ ሕጂ እውን ኣብ ወጥሪ ትርከብ ሱዳን መጠን ሸርፊ ባጤራ ብመንፅር ናይ ወፃእ ባጤራታት እናንቆልቆለ ስለ ዝወረደ ዝቕባበ ናብ እሳት 300 ሚእታዊት ዓሪጉ ይርከብ ምዝ ተኣሳሲሩ ድማ ከም ዋጋታት ባኒ ሽኮርን ዘይትን ዝኣመሰለ መሰረታዊ ሃለኽቲ ነገራት ዋጋታቱ ካብ ዕለት ናብ ዕለት ክንህር ይረአ እዚ ምስ ወሰኽ ዋጋታት መሰረታዊ ሃለኽቲ ነገራት ተታሒዙ ዝረአ ዘሎ ህዝባዊ ተቓሞታት ተደናገፅቲ ስርዓት ኣልበሽር የጓህርዎ ከም ዘለዉ እዩ ጊዜያዊ መንግስቲ ዝወቅስ ህዝቢ ሱዳን ስርዓት ኣልበሽር ኣብ ዝኣለየሉ እዋን ከም መበገስቲ ተቃውሞ ዘለዓሎ ጉዳይ ናህሪ ዋጋታት መሰረታዊ ሃለኽቲ ነገራት እኳ እንተኾነ እቲ ስርዓት ካብ ዘለ ካልኣይ ዓመቱ ተቃሪቡ ዝመፀ ለውጢ ግን ከም ትፅቢቱ ከም ዘይኮነ ይእመን መንግስቲ ሱዳን ናብ ኢትዮጵያ ዝርከብ ኣምባሳደሩ ከም ዝሰሓበ ተገሊጹ
ኣፈኛ ሚኒስትር ጉዳያት ወጻኢ ሱዳን ብረቡዕ 17 ለካቲት ንሮይተርስ ኣብዛሃቦ መረጋገፂ እቲ ኣብ አዲስ አበባ ዝርከብ ኣምባሳደር ሃገሩ ናብ ካርቱም ዝተሰሕበ ንምምኽኻር ምዃኑ ፍሊጡ መንግስቲ ሱዳን ኣምባሳደሩ ዝስሕብ ዘሎ ኢትዮጵያ ዶብ ብምስጋር ኣብ ልዕሊ ሱዳን ተጻቦታት ተቕጽሎ ከም ዘላ ድሕሪ ምኽሳሱ ሓደ መዓልቲ ጸኒሑ እዩ ኣብ መንጎ ሱዳንን ኢትዮጵያን ብዶብ ዝተወልዐ ግጭት እናዓረገብ ዝመጻሉ ዘሎ እዋን ክልቲአን ሃገራት ብዘይካቲ ሰራዊት ናብ ዘሰሓሕብ ዶብ ምጉራት ኣብ ጽዑቕ ዲፕሎማስያዊ ዘመተን ዝርከባ ኢትዮጵያ ምስ ሱዳን ዘለዋ ምስሕሓብ ንምፍታሕ ብቱርኪን ዝቐርብ ዘሎ ተበግሶ ሽምግልና ከም እትቕበል ኣፍሊጣ ቱርኪ ምስ ሱዳንን ኢትዮጵያን ጽቡቕ ዝምድና ስለ ዘለዋ ንሽምግልና እማመን ተቕሪባ ብወገን ኢትዮጵያ ተቐባልነት ከም ዘለዎ ንኣፈኛ ሚኒስትሪ ጉዳያት ወጻኢ ኢትዮጵያ ዲና ሙፍቲ ብምጥቃስ ኣገልግሎት ዜና ቱርኪ ኣብ ጸብጻብ ወስፊሩ ይኹን እምበር ናብቲ ዘተቕድሚ ምቕራቦም ሰራዊት ሱዳን ናብቲ ቅድሚ 6 ሕዳር 2020 ዝነበሮ ከባቢታት ክስሕብ ከም ዘለዎ እቲ ኣፈኛ ኣመልኪቱ ብፕሬዝደንት ደቡብ ሱዳን ሳልቫኪር ማያርዲት ዝቐረበ ናይ ሽምግልና ተበግሶ ኢትዮጵያ ተመሳሳሊ ቅድመ ኩነት ስለ ዘቕረበት ክዕወት ከም ዘይከኣለ ይፍለጥ ሱዳንን ኢትዮጵያን ናብቲ ልዕሊ 1600 ኪሎ ሜትር ዝርጋሕ ዶብ ዘይምርዳእ ዘለወን ዝግለጽ እኳ እንተኾነ ብፍላይ ኣብ ከባቢ ገዳርፍ ዝርከብ ዞባ ኣልፋሽጋ ትቕንዲ ናብ ግጭት ኣምሪሑ ዘሎ እዩ ሱዳን ን26 ዓመታት ብኢትዮጵያ ተጎቢጡ ዝነበረ ልኡላዊ መሬታ ካብ 6 ሕዳራት ሒዛ ንዝበዝሐ ክፋሉ ከም ዘምለሰቶ እያ ትገልጽ መንግስቲ ኢትዮጵያ ድማ በንጻሩ ሱዳን ኣብ ልኡላዊ ግዛት ሃገሩ መጥቃዕቲ ብምፍናው 10,000 ዜጋታቱ ከም ዝተመዛበሉ ምግባራ ይኸስስ ባይቶ ጸጥታ ሕቡራት ሃገራት ኣብ ጉዳይ ትግራይ ብህፁፅ ከኣቱ ፕሬዚደንት ሩዋንዳ ፖል ካጋመ ጸዊዑ እቲ ፕሬዚደንት ነዚ ጻውዒት ዘቕረበ ብ3 ለካቲት ምስ ትካላት መጽናዕቲ ብዘካየዶ ሰፊሕ ቃለ መጠይቕ እዩ ንሱብቲ ንጉዳይ ሕብረት ኣፍሪቃ ጸጥታ ዞባ ዓበይቲ ቀለያትን ዝምድና ኣሜሪካ ምስ ሓድሽ ምምሕዳር ባይደንን ኣብ ዝብሉ ነጥብታት ኣብ ዝሃቦ መብርሂ ኩነታት ትግራይ ከም ዘሻቐሎ ብምጥቃስ ምምሕዳር ባይደንን ባይቶ ጸጥታ ሕቡራት ሃገራትን ኣብ ጉዳይ ትግራይ ብቕልጡፍ ከኣቱ ተማሕጺኑ ኣብ ኢትዮጵያ ቅልጡፍ ፍታሕ ክመጽእ እንተዘይኪሉ ድሮ ኣሽሓት ሰባት ኣህሊቑ ዘሎ ናይ ብሔር ግርጭታት ምስ ናይ ሩዋንዳ ናይ 1994 ዝመሳሰል ህልቂት ከይክሰት ብዙሓት ወገናት ስጋቶም ይገልጹ እዮም ኣብቲ ሃገር ዝጓሃር ዘሎ ናይ ብሔር ግጭታት ናብ ብሔር ዘተኮረ ናይ ጽልእ ዘመተን ደው ክብል እንተዘይኪሉ ኣዝዩ ሓደገኛ ኩነታት ክፈጥር ከም ዝኽእል ኣብ ምክልኻል ዓሌት ምጽናት ዝነጥፍ ትካል ሕቡራት ሃገራት ምጥንቃቑ ይዝከር ብዘይካዚ ኣብ ክልል ትግራይ ገበናት ኩናትን ዓሌት ናይ ምጽናትን ተግባራት ተፈጺሙ ከይከውን ምጽራይ ክግበር ሓያሎ ኣህጉራውያን ትካላት ይጠልባየን ክቡራት ተኸታተልቲ ንሎሚ ዘዳለናዮ ትሕሶና ኣብዚ ተዛዚሙሎ ነዝን ካልእን ትሕሶታትና ብሰፊሑ ንምክትታል ኣብ www.erena.org ከምኡውን ናይ ሞባይል ኣፕ ኣብ ሞባይልኩም ብምውራድ ክትረኽብዎ ትኽእሉ ብተወሳኺ ኣብ ናይ ዩቲዩብ ቻነልና ናይ ሰሙን ሙሉእ እዋናዊ ትሕሶ ንምክትታል ሳብስክራይብ ላይክ ከምኡውን ምስ ካልኦት ብምክፋል ስድራ ቤት ኤረና ክትኮኑ ከም እትኽእሉ ብትሕትና ንሕብር ክሳብ ፍጻሜ ምጽናሕኩም ዕዙዝ ምስጋና እናቕረብኩ ዝፋነወኩም ቢንያም ስምዖን ሰላም ቅነ